ኣሕዋት፣ እንታይ ኢና ንሰምዕ ዘለና? ተኻሸን ተዓጸው ዲኻ? ኧረ እዚ ጥራይ ኣይኮነን ኣሕዋት፣ እዚ እውን ኣሎ። ምስ ሓደ ወዲ ጥራሕ ሃነን ኣይትበላ። ኣርባዕተ ሓሙሽተ ወዳት ክትሕዛ ክትክእላ ኣለክን። ኣንቱም ሰባት ካብ ቲክቶክ ንጥፋእ። ኩልኻ ካብ ቲክቶክ ጥፋእ። ካልእ ዓብዪ ዜና ድማ ሰራዊት ኤርትራን ሰራዊት ትግራይን ኣብ ዛላምበሳ ብሓደ ምሳሕ በሊዖም እናተባህለ እዩ። ትማሊ ወተሃደራት ናይ ኤርትራ ከምኡ ድማ ናይ TDF ናይ ምሳሕ መደብ ኣብ ዶብ ዛላምበሳ ከም ዝገበሩን ከምኡ ድማ ብርጌድ ንሓመዱ ኣዋጅ ክተት ናብ ግንባራት ኣዊጆም ኣለዉ። መላእ ዓለም ዘለኹም ብርጌድ ንሓመዱ ተቓለስቲ ጀጋኑ፣ ኣብ ኣውሮጳ ኣብ ካናዳ ኮይና ንቃለሰሉ ቦታ የለን። ኩልኻ ኣብ ግንባር ኮንካ ንጸላኢኻ ደፊእኻ ምቅላስ ጥራሕ እዩ። ሰላምታ ይረሳዕኹም ክቡራት ተኸታተልተይ፣ ሰላም ከመይ ኣለኹም? ናይ ሎማዓንቲ መደብና እውን ሓደ ክልተ እናበልና ጀሚርናዮ ኣለና። ንዓኹም ዘስሕቑ፣ ዘዘናግዑ ከምኡ ድማ ዘምህሩ ምድላዋት ሒዘልኩም መፅየ ኣለኹ። ክሳብ መጨረሻ ምሳይ ክትፀንሑ እናተላበኹ ድማ እዚ ምድላው ላይክ እናገበርኩም ክትጅምርዎ ከምኡ ድማ ሓድሽ ቤተሰብ ተሃሊኹም ድማ ሳብስክራይብ ክትገብሩለይ እናተላበኹ ሕዚ ናብ ናይ መጀመርያ ምድላወይ ክወስደኩም። ሰናይ ምክትታል። መቸም እሞ እንተቐኒኻ ኣብ ሶሻል ሚድያ ዘይስማዕ ነገር ዘየለ እንድዩ። እስኪ ብዙሕ ነገራት እናተዘረበሉ እዩ። እስኪ ንስማዕ እሞ ብዛዕባ ናይ ደቂ ኣንስትዮ ገለ ማለት እዩ። ንስማዓዮ እሞ ገለ ክንብለን ኢና። ተኻሸን ተዓጸው ዶ ይሓይሽ ይኸውን? ኣይኸደን፣ ትግርኛ እኮ እዩ ዘይኸደለይ። ፍለርት ግበር ብዝኾነ ኮይኑ ፍለርት ምግባር ከኣል ማለት እዩ። በቃ ፍለርት ግበር። እሺ ጽብቕተይ፣ እሺ መዓረይ፣ ወይ ደስ ክትብሊ፣ ወይ ዓይንኺ ደስ ክብል፣ ጨጉርኺ ከዓ ደስ ክብል። ድማ ናይ ከንፈርኪ ቻፕስቲክ፣ ከንፈርኪ። ወይ ጉድ፣ ወይ ጉድ፣ ወይ ጉድ፣ ወይ ጉድ። ኣንቱም ኣሕዋት፣ ኣንታ ሞቲ ጨጉሪ ስደሓን እቲ ከንፈር ምድናቕ፣ እቲ ዓይኒ ምድናቕ፣ ወይ ከዓ ካሊእ ነገር ክኸውን ይኽእል እዩ። እቲ ጨጉሪ ከምኡ ከመይ ጌርና ኢና ነድንቖ እቶም ሰባት? ደሓን እዚ ናይ ሓፈርና ወተሰከፍና ዝኾነ መደብ ደሓን ኣብታ ትጠቕመና ፓርት ክንወስዶ ንኽእል ኢና። ጸገም የለን፣ ምንም ሽግር የብሉን። እቲ ጨጉሪ ግን እዚ ኣተሓሳሲብና እንቶም ሰባት፣ ጨጉሪ ፈረስ ድዩ፣ ጨጉሪ ናይ ሰብ ድዩ፣ ገለመለ ዝበሃል ነገር እኒኦ ሲ፣ ሎማዓንቲ ምሳኻ ርኢኻዮ ጨጉሪ፣ ዋ፣ እቲ ጨጉርኺ ክገርም ገለ ኢልካዮ ሲ፣ ንግሆ እንድሕር ኣምሊቓቶ ገለ ትመስል ኮይና፣ ርእሳ ድንቡልቡሎ ኮይና ትቐሪ እንድሕር ኮይና ሲ፣ እንታይ እዩ እሞ ትርጉሙ እዚ? እዚ ነገር እዚ ሲ ክሳብ መዓዝ እዩ? እዚ ነገር እዚ ዘይተፈትሐስ ክሳብ መዓዝ እዩ ጨጉሪ ምድናቕ እሞ ክቕጽል? ኧረ ከቢድ እዩ። እስኪ ደሓን ንሰ ጥራይ ኣይኮነትን ኣሕዋት። ኣብዚ እኒኣ ሓንቲ ሓፍትና ኸኣ ኣትን ደቂ ኣንስትዮ ሓደ ጥራይ ሒዝክን ሱቕ ኣይትበላ፣ መማረፂ ሓሙሽተ ክኾን ሓዘ ትብለና ኣላ እሞ እስኪ ንስማዕ። ምስ ሓደ ወዲ ጥራሕ ሃነን ኣይትበላ። ኣርባዕተ ሓሙሽተ ወዳት ክትሕዛ ክትክእላ ኣለክን። ምስ ኣርባዕተ ሓሙሽተ እዮም ደቅስ ኣይኮንክን ዝብለክን ዘለኹ። እንታይ ደኣ ናትክን ትብልኦም ኦፕሽን ክትሕዛ ክትክእላ ኣለክን። ምስኡ እንድሕር ዘይሰሪሑ እቲ ካልእ ክጸንሕ ኣለዎ ኣብ ጥቕኡ ማለት እዩ። ከምቲ ንሶም ሪጋ ዋልድ ዝሰርዕዎን ንስኽን ከዳ ዋይ ኖት? ሓቀይ? ኣነ ሕጂ ከምኡ ክብለክን ከለኹ ምስቲ ሓደ ምስቲ ሓደ ደቅስ ኣይኮንክን ዘለኹ፣ ግን ኦፕሽን ኩሉ ግዜ ኦፕሽን 1፣ ኦፕሽን 2፣ ኦፕሽን 3፣ ኦፕሽን 4 ኢልክን ክትሰርዕኦም ክትክእላ ኣለክን ማለት እዩ። ቀዳማይ ትፈትዎ ዝኸውን ካልኣይ፣ እሱ ተዘይሰሪሑ ከዓ ሳልሳይ። ኩሉ ግዜ ምስ ሓደ ወዲ ሃነን ኣይትበላ ኢለክን ኣለኹ ማለት እዩ። እቲ ኣሕዋት እንታይ እዩ ዝፍጸም ዘሎ? ኣንቱም ሰባት፣ ኣንቱም ሰባት ናይ ኣወዳት ጀኖሳይድ፣ ናይ ኣወዳት ጀኖሳይድ ተተባህለስ ኣይንእሶን መቸም። እንታይ እዩ ዝኸውን ዘሎ? ኦፕሽን ኣርባዕተ ሓሙሽተ ኣወዳት ሓዛ እትን ደቂ ኣንስትዮ ትበሃል ኣለኽን። መቸም ለባማት እዚ ነገር እዚ ከመይ ከም ዝርድኦ ኣይጠፍአካን እሞ እንድዒ ብቻ ኣነ እውን እንታይ ክብል ከም ዘለኒ ሲ ንእሽተይ ቃላት ሕፅር ሕፅር ይብለካ። ምክንያቱ ሲ ኦፕሽን ምስኣቶም ደቅሶ ኣይኮንክን ዝብለክን ዘለኹ፣ ደቅስ ኣይኮንክን ዝብለክን ዘለኹ፣ ግን ኦፕሽን ሓዛ እያ ትብለን ዘላ። እቶም ኦፕሽን ሲ ንምንታይ ድዮም ደኣ? ንኣሕዋት ድዮም ደኣ? ንሕውነት፣ ከምዚ ሓወይ ገለ ንምባል ድዩ ደኣ? ሓው ደኣ እሞ ጽብቕቲ ኣገላልጻ እያ። ኤኒወይ፣ ንእሽተይ ሕብእብእ ክትብል ትሞክር፣ ካብኡ ኸኣ እቲ ሓቂ፣ እቲ ሪያሊቲ ኸኣ የጋልጸካ ማለት እዩ። ክቡራት ኣሕዋት፣ ናይዛ ሓፍትና እውን ከምኡ ነገር የጋጢሙ ዘሎ። ኣሕዋት፣ ብስሩ እዚ ነገር እዚ ክንሰምዕማ ኣብ ሶሻል ሚድያ ኣይንቕመጥን። ኩላኻ ካብ ሶሻል ሚድያ፣ ካብ ቲክቶክ ጥፋእ። ኩልኻ ካብ ቲክቶክ ጥፋእ። ማስ ሜድያ ትበሃል ጥፋእ። ጋኔን ኣለዎ። ንረኩም። ጋኔን ኣሎ ኣብ ቲክቶክ። ኣብ ቲክቶክ ሸይጣን ኣሎ ኣብ ቲክቶክ። ጋኔን ኣሎ ኣብ ቲክቶክ። ብእውነት። ኣነ ገዲፈ ኣለኹ። ቻው ማለት እዩ። ኣነ ክድምስሳ እየ ቲክቶክ። ቻው። ኣይትሻቐሉ። ብጽቡቕ እየ ገዲፈዮ። ብጽቡቕ ተረዳዲእና። ስጋብ ሕጂ ኣዘናጊዕናኩም፣ ኣዘናጊዕኩምና፣ ኣሐጒስናኩም፣ ኣሐጒስኩምና፣ ኣብኪናኩም። ቻው፣ ትውዳእ ማለት እዩ። ሎሚ ቁሩብ ከዛርብ እየ፣ ቁሩብ ሰባት ከዛርብ እየ። ቻው፣ ክድምስሳ እየ ቲክቶከይ። ኣነ በቃ እዚ ሕማቕ ጋኔን ኣለዎ ቲክቶክ። ጋኔን ኣለዎ። ኣሕዋት፣ ኣብ ሶሻል ሚድያ ተባዚሑ ዘሎ ጋኔን ማለት እዩ። በቃ ይሕዘና ኣሎ። ንኹላትናስ ኣብ ሶሻል ሚድያ ንውዕል ዘለና፣ ብፍላይ ከኣ ኣብ ቲክቶክ ዘሎ ጋኔንማ ብስሩ ክነግረኩም ኣይኽእልን። ከተማ እዛ ነገር እዚኣ ተረዲእዎ፣ ቲክቶከይ ከጥፋእ እዩ ይብለና ኣሎ እሞ እስኪ ደሓን፣ ከጥፋእ ከሎ ሓቢርና ክንሪኦ ኢና። ምናልባት ኣነ እውን ካብ ሶሻል ሚድያ ይእለ ኣለኹ ዝብሉ ሓደ ሓደ ሰባት ንሰምዕ ኢና ብዙሕ ግዜ፣ ግን ገዲፎሞ ከዓ ኣይንሪኦ፣ ተመሊሶም እዮም ዝመፁ እሞ መቸም እቲ ኣብ ሶሻል ሚድያ ዘሎ ዕብደት ስይጥንና ገለመለ ግደፍዎ። ብጣዕሚ ብዙሕ ነገራት፣ ብጣዕሚ ብዙሕ ሕማቕ ነገራት ብኡ ልክዕ ግን እቲ ፅቡቕ ነገር እውን ኣይንረሳዕ እዩ ክብለኩም ይደሊ። ግን እስኪ ደሓን ሕዚ ከዓ መርዑት እዮም። እታ መርዓት ነዚ ወዲ ከመይ ጌራ፣ ነዚ መርዓዊ ከመይ ጌራ ተሕፍሮ ከም ዘላ እሞ ረኣይዎ። ከምዚ ዓይነት መርዓዊ ሲ ኣድላይ ድዩ ኣየድላይን ከዓ ኮሜንት ፅሕፉ። ለይ ድገምለይ በዓለ እግዜር ይጥቓባሕቱ። ኣቤት ደስ ክብለካ ኣቤት ክጥዕም። ኣቱም ሰባት፣ እዚ መርዓዊ ግዲ እዩ እታ መርዓት። ኣታ ከመይ እዩ? ንዓይ ብቻ ድዩ በቃ ዝኾነ ዘሕፍር ነገር ተራእይዎ? ኣነስ ተራእዩኒ በቃ፣ እንታይ እዩ ክሰዓም ከሎስ ንሱ እዩ ክሽጎጥ ደልዩ ዝወዲ። እቲ ከንፈር ገለ ምስዓም ኣብ ስቴጅ ወይ ከዓ ኣብ ካሜራ ፅቡቕ ኣይኮነን እንዲ፣ ኣነ ኣይድግፎን እንዲ፣ ግን እዚኦም ክትሪኦም ከለኻስ ዝኾነ እቲ ሰብኣይን ሰበይትን ነቲ ነሲ ዝተቐያየርዎ እዮም ዝመስሉ ኣሕዋት። ሙሲ ሓንቲ ነገር ክሓተክን እስከ ደቂ ተባዕትዮ ይኹን ደቂ ኣንስትዮ ኣሕዋተይ፣ ከምዚ ዓይነት ሰብኣይ ሲ ከመይ ትርእይዎ? ናትኩም ርእይቶ እስኪ ኣብ ኮሜንት ኣቕምጡለይ ፕሊስ። ሓፋር ወዲ ሓፋር መርዓዊ ሲ ከመይ ትቕምጥዎ? ከመይ ኢኹም ትግምግምዎ? ኣብ ኮሜንት ኣቕምጡለይ ፕሊስ። እስኪ ድሓን ሕዚ እውን ሓደ መርዓዊ ኣሎ። መርዓ እዛ ናቶም መርዓ ቀዊጥዋ፣ ቀዊጥዋስ ኣይገልጾን ይብለኩም ኣለኹ። ብኸመይ እሞ እዩ ዝግለጽ? ናይዚ ሓጎስ ከዓ ብጣዕሚ ጽቡቕ እዩ ዘሎ። እስኪ ረኣይዎ እሞ ገለ ክንብሎ ኢና ድሓን። ብዙሓት ሕጉሳት መርዓውቲ ንርኢ ኢና እሞ ከምዞም ሰባት እዚኦም ከምዚ መርዓዊ እዚ ዝተሓጎሰ ግን ኣነ እንድዒ ምናልባት ይህሉ ይኾን እዩ፣ ኣነ ዘይረኣኽዎ። ኣነ ግን ሪአ ኣይፈልጥን። ከም ሰብ እዚማ በቃ መርዓኻ ዳስካማ ከምዚ ጌርካ ኣድምምቕ በቃ ንሰብ ካሊእ ክትፅበ የብልካን። ባዕልኻ ክተዳምቕምቖ ክትኽእል እኒኤካ ኣሕዋት። እስኪ ድሓን ሕዚ ከዓ ከምዚ ዝበለ ፈቃር ወዲ ዓድልክን እዩ ዘብል እሞ ኣሕዋት፣ ኣቱም ፍቕሪ የለን፣ ፍቕሪ ሎም ጠፊኡ እዩ ገለ ትብሉ ሰባት እስከ ኣብዚኣ እኒኣ ሓንቲ ቪድዮ ክጋብዘኩም እሞ። ንኹላትና ከምዚ ዓይነት ፍቕሪ፣ ከምዚ ዓይነት ምትሕልላይ ይዓድለና ፕሊስ። ንፈጣሪና ከዓ ንለምን ማለት እዩ። ከምዚ ዓይነት ፍቕሪ ክህበና፣ ከምዚ ዓይነት ምርድዳእ፣ ሓልዮት፣ በቃ ዘይሙና ዓይነት ህይወት ክዓድለና ሲ ኩላትና ጸሎት ንግበር ክብለኩም ይደሊ። እስኪ ሕዚ ከዓ ናብቲ ብጣዕሚ ጽቡቕ ዝኾነ ናይ እንዳ ገሬ እሙን መደብ ክወስደኩም። ሕውነት ትግራይን ኤርትራን ዝሰብኽ ንእሽተይ ምስ ኮሜዲ ዝተተሓሓዘ ድራማ ነገር ሰሪሖም ነይሮም እሞ እስኪ ናብኡ ከሕልፈኩም። ህዝቢ እንችኛ ሓውኛ እዩ። ሓደ ኢና። ሓደ እዩ ዘንእና፣ ደቂ ሓወቦይ፣ ደቂ እሞ፣ ደቂ ኣሕዋት ኢና። ምስ ወኒ ዘንትእነቱ። ኣይዘሮ፣ ሓቆም ድዮም? ሓቁን ፈረቓን። ዋ። ጆከር ንመጀመርያ ግዜ ሓቂ ተዛሪቡ። እዋ ሓውና። ትኽክል። ዋ። ጆከርታ ደስ ዝበለትኒ ኸዓ ህዝቢ ኤርትራ እዩ። እዋ ሓውና ሕዚ እውን። ዋ። በይነይ ድየ ዝብል ነይረ? ኩሉ እኮ እዩ ዝብል ነይሩ። ሓውና እዩ ትብል ዶ ይነበርካ ንስኻስ? ኩሉ እንዲ ዝብል ነይሩ። እ? ኣነ ኣጋጣም ናይ ምዝራብ መሰል ስለ ዘለኒ፣ ስለ ዝነበረኒ እውን ሓውና እዩ ኢለ ይዛረብ ነይረ። ንዛረብ ነይርና ኩላትና። ብኣቶም ወገን እውን ኣብ ደገ ወፂኦም ናይ ምዝራብ መሰል ዝረኸቡ ይብሉ ነይሮም፣ ይብሉ ኣለዉ። እዋ ኣሕዋት፣ ሕዚ እውን ትግራይን ኤርትራን ክልተ ሓው ህዝቢ እዩ ክንብል ንሕና እውን ደጋጊምና፣ ደጊምና፣ ደጋጊምና ማለት እዩ። ኩሉ ግዜ፣ ኣፍና ናይ ፍቕሪ ጥዑም ዝኾነ ቃላት፣ ጥዑም ዝኾነ ዘረባ ክንዛረብ ከለና፣ ብኡ ልክዕ እቲ ፍቕርና ከዓ እናወሰኸ ይኸይድ ማለት እዩ። እሞ እቲ ተረሓሒቑ ዝጸንሐ ክልተ ህዝቢ ሓው ምዃኑ መቸም ዘይኣምን ሰብ የለን። ክኣምን ዘይደሊ ተዘይኮይኑ፣ ሓው ምዃኑ ዘይኣምን ሰብ፣ ዘይፈልጥ ሰብ የለን። እሞ መቸም፣ ተጋሩ ከዓ ፍቕሪ ምስባኽና ኣይነቋርጽን። ሕዚ እውን ኩላትና ኣሕዋት ኢና፣ ፍቕሪ ንስባኽ። ብዝኾነ ይኹን ሚንስ ንፍቕሪ ጥራይ ማለት እዩ። ኣብዚ ሰዓት እዚ ምስዚ ዘሎ ፖለቲካዊ ሃዋሁ ገለ ዘይኮነሲ፣ እቲ ክልቲኡ ህዝቢ ናብ ሓደ ዘምፅኦ ዘላቒ ሰላም፣ ዘላቒ ዕቤት፣ ዘላቒ ልምዓት፣ ዘላቒ ፍቕሪ ክህሉ ኩላትና ንስበኽ ክብለኩም ይደሊ። እስኪ ደሓን ሕዚ ከዓ ንእሽተይ ሩታ ሓፍትና፣ ኤርትራዊት ሩታ ማለት እዩ፣ ብዙሕ ግዜ ክትበኪ ክትነብዕ ንሰምዓ እሞ፣ ዝኾነ ሀርት ብሮክን ዝኾነ ስምዒት ኣለዋ እሞ ንሱ ንስማዕ እሞ እስኪ ገለ ክንብላ ኢና። ኣብ ጀርመን ከምዚ ኮይና ተባሂሉ ምስ ተወረይ ሓደ ሰብ ከይነብዓለይ፣ ሓደ ሰብ ጠቕላላ ጠቕላላ ብፍጹም ተኣምር ንብዓት ዝበሃል ከየፍሰለይ ፕሮሚስ እተውኩም ኣለኹ። እሺ ዶ? እዚኣ ሓንቲ ጓል እያ። ሓንቲ ውላድ እያ። ናይ ልቢ። ኣሕዋት፣ እንታይ እዩ ዝፍጠር ዘሎ ኣብ ሶሻል ሚድያ ግን? ኣብዚ ቲክቶክ ሲ ብዙሕ ዝተጨነቐ ሰብ ከም ዘሎ፣ ዝኸፍኦ ሰብ፣ ብዙሕ ክፋእ የሕልፍ ዘሎ ሰብ ከም ዘሎ ይርዳእና እዩ። እንተኾነ ግን እቲ ኣብ ላይቭ ወፂኻ ናሰተኻ ሰኺርካ ኣብ ላይቭ ወፂኻ ምብካይ፣ ምጭቕጫቕ፣ ምፅራፍ፣ ሰብ ምውቃስ፣ እዚ መፍትሒ ድዩ ይመፅእ ኮይኑ ኣሕዋት? እቲ ናይ ሎሚ መንእሰይሲ ብኸምዚ ዓይነት ሕማም እዩ ተጠቒዑ ዘሎ ኣብ ሰዓት እዚ እሞ ኣብ ሶሻል ሚድያ መፂኻ ንማንም ሰብ ተዛሪብካ መፍትሒ ክትእልሽ ምድላይ ማለት ብጣዕሚ ጌጋ እዩ ኣብ ሰዓት እዚ። ያ ይርዳእና እዩ፣ ብዙሕ ሽግር ኣሎ፣ ብዙሕ ፀገም ክህሉ ይኽእል እዩ። እንተኾነ ግን ኣብ ሶሻል ሚድያ መፂኻ እናበኸኻ ምስ ህዝቢ እናተፃረፍካ ወይ ከዓ ምስ ካሊእ ሰብ እናተፃረፍካ ምስኡ ዝመፅእ መፍትሒ የለን እሞ ፕሊስ ኣቱም ኣብ ጎኖም ዘለኹም ሰባት፣ ምስዞም ዝተጨነቑ ሰባት፣ ስትረስ ዘጋጠሞም ሰባት ክኾን ይኽእል እዩ። ሩታ ሓፍትና እውን ትርእይዋ ኣለኹም ኣብ ሕማቕ ግዜ እያ ዘላ እሞ ኣቱም ኣብ ጎኖም ዘለኹም ፕሊስ ኣጆኻ ክትብልዎ፣ ኣብ ጎንኻ ኣለና ክትብልዎም እየ በዚ ኣጋጣሚ እዚ ክምሕፀነኩም ዝደሊ ኣነ ማለት እዩ። እስኪ ደሓን ብዛዕባ ሩታ ፈጣሪ ሓግዛ እሞ ኣቱም ኣብ ጎና ዘለኹም እውን ሓግዝዋ እሞ ሕዚ ከዓ ናብ ናይ ብርጌድ ንሓመዱ ኣዋጅ ክተት ዝዓይነቱ ተኣዊጁ ኣሎ እሞ ኣብ ኣዲስ ኣበባ ማለት እዩ። እስኪ ከስማዓኩም ንሱ። ሰላም ሰላም፣ ኣብ መላእ ዓለም ዘለኹም ብርጌድ ንሓመዱ ተቓለስቲ ጀጋኑ፣ ነዚ ኩሉ ዋጋ ዝኸፈልናሉ ኣብ ኣውሮጳ ወረቓቕትና፣ ህይወት፣ ኣካል ኩሉ ዝኸፈልናዮ ኣብ ተግባር ግንባር ከፊትና ክንቃለሶ ንጸላኢና ብተግባር ተበጊስና ኣለና። ካብቶም ብሉጻት ብርጌድ ንሓመዱ ዋጋ ህይወቶም ዝኸፈሉልና ብተግባር ንሕና ከኣ ንጸላኢና ዋጋ ክንኸፍል ከኣ ተበጊስና ኣለና። ኩላካ ኣብ መላእ ዓለም ዘለኻ ብርጌድ ንሓመዱ ናብ መሬት እምበር ሎሚ ኣብ ኣውሮጳ ኣብ ካናዳ ኮይና ንቃለሰሉ ቦታ የለን። ኩልኻ ኣብ ግንባር ኮንካ ንጸላኢኻ ደፊእካ ምቅላስ ጥራሕ እዩ። Thank you። ኣሕዋት ሰምዑ ኣለኹም ዲኹም እዚ ነገር እዚ? ኣዋጅ ክተት ዝዓይነቱ እዩ። ናብ ግንባር ምጻእ፣ ኣብ ካናዳ፣ ኣብ ኤውሮጳ፣ ኣሜሪካ ኮይንካ ትቃለሰሉ ግዜ ኣብቂዑ እዩ እሞ ሕዚ ኸኣ ፊት ንፊት ናብ ግንባር መጺኻ ምስ ጸላኢኻ ተጋጠም እዮም ዝብሉ ዘለዉ እዞም ብርጌድ ንሓመዱ ማለት እዩ። ኣነ ኣብዚ ነገር እዚ ዝብሎ ነገር የብለይን፣ ምኽንያቱ ስለ ዘይምልከተኒ። ግን ናይ ዳህላክ ለንደን ርእይቶ እስኪ ሰሚዕና ንመለስ። እንታይ ገባሪ ኢኻ? ሪኣ ኣንስቲ ኢኹም ትጎዩ ዘለኹም፣ ደይ ጸብሒ ኢኹም ተፍስሱ ዘለኹም፣ ኣይ ናይ ድፋዕ ደፍሰስኩም ኣለኩም እንዲ፣ ኣይ ናይ ሓሳባት ደመንጨኹም ኣለኩም እንዲ፣ ወላ ሓንቲ እኮ ይብልኩምን። ካባኹም ደኣ ወይ ህግደፍ ሕሸና። ሓደ ሰብ እኮ መርጫ ክትቀርበሉ ኣለካ። እዚ ምርጫ እዚ ዝን ዝን ንሕና ንገብር፣ እዚ ንዝን ኣለና፣ ካብኡ ዝበለጸ ኢኻ ትብሎ እምበር፣ ዋ ህግደፍ ደኣ እሞ ብሳላኹም ደኣ ጸቢቑ፣ ህግደፍ ደኣ ኣውረቕሪቑ፣ ኣብለጭሊጩ፣ ዳይመንድ ተቐይሩ፣ ወላ ሕጂ ዝበረገ መሊሱ ጸቢቑ፣ ጸቢቑ። ካብ ቀደም ጽቡቕ ነይሩ፣ ሕጂ እሞ መሊሱ ጎሊሑ። ዋይ፣ ምስዚኦም እዩ ዝነብር ነይሩ። ኣሕዋት፣ እንታይ እዩ ዝፍጠር ዘሎ ኣብዛ ዓድና ግን? ኣነ ግን እዛ ምብራቕ ኣፍሪካ ትበሃል እዚ ከመይ ዝበለት ሕምስቲ ከባቢኣ ኣይፈልጥን። ብቻ እቲ ሓደ ንኹናት ማንም ጥዑይ መራሒ፣ ጥዑይ ኣመሓዳሪ ዝበሃል ዘይወፀላ ዓይነት ከባቢ ኣብ ኤርትራ ኾነ ኣብ ትግራይ ኾነ ኣብ ኢትዮጵያ ማለት እዩ። እቶም ኩሎም መራሕትና እዮም ዘጥፍኡና ዘለዉ። ኣቶም ሰባት ፕሊስ ንለብም ኩላትና። እንታይ ዓይነት ፐርስፔክቲቭ ዘለዎም ኣመራርሓ መራሕቲ እዮም ዘለዉና ኣይፈልጥን። ኩሎም ናብ ገደል ዘእትውና ዘለዉ እቶም ናትና መራሕቲ ዝበሃሉ እዮም። ኣቱም ሰባት ኣብ ማንም ዞባ እስኪ ኣብ ምንታይ ዓይነት ዞባ እዩ እስኪ ክንድዙይ ዝኣክል መዓልቲ መዓልቲ ብዛዕባ ጦርነት፣ ብዛዕባ ህውከት፣ ኲናት፣ ስደት፣ ብዛዕባ እዚኦም ትሰምዖ ኣለዎም ሲ ኣብ ምንታይ ዓይነት ከባቢ እዩ? ምብራቕ ኣፍሪካ እቲ ዝገነነ እቲ ናትና ዓዲ እዩ እቲ ዝገነነ። እሞ ሕዚ እውን ፀላእትና ደኣ መን እዮም ከይትብሉ መቸም ፍሉጥ እዩ፣ ኣነ ክነግረኩም ኣይኽእልን። እስኪ ሕዚ ኸዓ ናብቲ ዝዓበየ ዜናና ክንሓልፍ እሞ ሰራዊት TDF፣ ሰራዊት ትግራይን ሰራዊት ኤርትራን ኣብ ዛላምበሳ ተራኺቦም ምሳሕ በሊዖም እናተባህለ እዩ። ከም ናይ ኤሪትሪያን ፕረስ ሓበሬታ እንተኾይኑ ማለት እዩ፣ ሓቂ እንተኾይኑ እስኪ ንስማዕ እዩ። ኤሪትሪያን ፕረስ ኣብ ኦፊሻል ኣካውንቶም ኣብ ኤክስ ከም ዘውፅኦ መሰረት እንተ ደኣ ኮይኑ ትማሊ ወተሃደራት ናይ ኤርትራ ከምኡ ድማ ናይ TDF ወተሃደራት ዝርከብዎም ከምኡ ድማ ዓበይቲ ፍሉጣትን ሰባት ኣብ መንጎኦም ዝርከብዎም ናይ ምሳሕ መደብ ኣብ ዶብ ዛላምበሳ ከም ዝገበሩን ኣብ መንጎኦም ድማ ናይ TDF ኣባላት ክህልዉ እንከለዉ ከምኡ ድማ ብዓብዩ ሓደ ኣዝዩ ተፈላጢ ዝኾነ ሰብ ከም ዝወዓለ እውን ወሲኾም ገሊጾም ኣለዉ። ኣሕዋት እንታይ እዩ ዝፍጠር ዘሎ? እቶም ሰባት እቲ ሰላም ማንም ዝፀልኦ ነገር የለን። እቲ እናተታኾሰ ንዓ ኣነ ክቐትለካ ኣነ ክቐትለካ እናተባሃለ ነንዓርሱ ዝተሃዳደን ዝነበረ ክልተ ሰራዊት ናይ ክልተ ዓዲ ብሓደ ተቐሚጡ እሞ ከዓ ንሰላም ንምሳሕ ንሓቢርካ ምስሓቕ ምፅዋት ሰላምካ ምርግጋፅ ክንድዙይ ዝኣክል ደስታ ክህሎ ይኽእልን። እንተኾነ ግን እዚ ሰላም እዚ ዘላቒ ክኸውን ኣለዎ። ንቐፃሊ እውን ካብ ኲናት ነፃ ዝገብር፣ ካብ ህውከት፣ ካብ ሕምስምስ ነፃ ዝገብር ክኸውን ኣለዎ ኢልና ኢና ንኣምን። ብማንም ይምፃእ ብማንም ሰላም ኣብ ክልተ ህዝቢ ዝፀልኦ ሰብ የለን። እንተኾነ ግን ዘላቒ ሰላም፣ ውሑስ ሰላም ብዘይ ተንኮል ክኸውን ኢና ኩላትና ተስፋ ንገብር ማለት እዩ። እስኪ ደብረፅዮን ዝተዛረቦ ዘረባ እውን ሰሚዕና ንመለስ። ዝፀንሐ እዩ ብርግፅ፣ ግን እስኪ ስምዖ። ናብ ዝሓመቐ ነገር ይኸደሎ ኢልና ካብ ቀዳማይ ዝተገብረ ቅድሚ ክልተ ሰለስተ ሰሙን ነጊርና ኢና። ኣጋጣሚ ስለ ዝነበረ ሕዚ ኣኼባ ይፀውዐልና ኢና ኢልና ናይ መጨረሻ ጣሽ ማለት እዩ። እቲ ሓንቲ ንሕና ንገብራ ንኽእል ምስ ሳልሳይ ወገን ኮይንካ ምውዳእ ግዜ የለን። ከምቲ ንስኻትኩም እንተበልኩሞ ንሕና እውን ወሲድና ኢና። ገንዘብ ህዝብና ማ ክኣቱ ኣለዎ ኮይና ወሲድና መፂና ትብሉ ኣለኹም እምበር ንሕና እውን ክኣቱ ኣለና ብኣና ማለት እዩ። እዚ ነፍልጦ ዝናበብ እዩ። ዝኾነ ቅድም ኢሉ ይኾን ነይሩ። ሕዚ ግን ስለ ዝሓለፈ ንሱ ታሪክ እዩ። ሕዚ ግን ክኣቱ ኣለዎ ማለት እዩ። ኣሕዋት እታ ሳልሳይ ወገን ማለት ግን መን ማለት እያ ትኸውን ዘላ ዳ? እሞ ሰራዊት ኤርትራ ዶ ይኸውን? እስኪ መን እዩ ሳልሳይ ወገን ስለ ዘይተረደኒ ኣሕዋት፣ ተተረዲእኩም ሳልሳይ ወገን ዝብሎ ደብረፅዮን ሲ መን ክኸውን ይኽእል ባ ፕሊስ ንገሩኒ፣ ኣይፍለጥ እኳ ስለ ዝኾንኩ እዩ። እስኪ ሕዚ ከዓ ደሓን ህወሓት ንምንታይ ኢኹም ትፈትውዎ ይበሃል ኣለዋ ሓንቲ ዓባይ ወላዲት ናይ ትግራይ እሞ እንታይ ከም ዝምልሳ እስኪ ንስማዕ እዩ። ወይ ደስ ደኣኹም ህወሓት ትፈትዎ? ኣነ ህወሓት እየ ዝፈቱ። ሕጂ እውን ከመይ በለት ህወሓት እየ ዝብል። እምባ። ጋኻ እያ። ወይ ከ ሓቀኛ ከምዚ ዓይነት ምሎ ትንፋዕ ኢልዋ ተይሎምኒ ምስኣ ልበይ ህወሓት ጠፊኣስ ልቢ ክህልም። ህልም። ስማዕ ገና ሓወይ፣ ኣብ ቢሮ ኮይኑ ሕዮ ከማኹም ደቀይ እውን ከይድኩምስ ቢሮ ኮይኑ ማኒ ህወሓት ከተቑሙ ምእንትስ፣ ደጀን ወደይ ንምንታይ ድመይቱ? ብርሃነ ወደይ ንምንታይ ድመይቱ? ትምውጋእኹም ሕጂ ብርሃነ መይቱ፣ ደጀን መይቱ፣ እንታይ ገይሮምልኪ? ጋና። እንታይ ጋና? መዓዝ ጋና? ዘይገብሩልኪ ሕጂ። ሰብ ዘይረገፀ። መዓዝ እግሪ ክተክሊ ብናሽና ነገር ይገብር ኣሎን፣ ከመይ ገይረ ክተክል? ኣንታ ወደይ፣ እሞ ዓዲ ዘይጠዓየ ደኣ እሞ ከመይ ዘይጠዓየ? ዘይጠዓየ እኮ ኾነ፣ ኩሉ እኮ ጠማቲ ኾነ። ተስፋይ መይቱ፣ ተኸስተ መይቱ፣ ብርሃነ መይቱ፣ መን ግበር? ደጀን መይቱ፣ እዚኦም ሲንኪዮም። እንታይ ገይርልኪ ህወሓት? ኣብ ደጀን ባዕሉ እውን ይጋደል ይቃለስ እዩ ዘሎ። እንታይ እዩ እዚ ነገር እዚ? መቸም ህዝቢ ትግራይ እኮ ተነዲታት ትግራይ ምሽኪናት፣ ደቀን ዝሰኣና፣ ወለደን ዝሰኣና እንዴን። ብቻ ኣብዚ ነገር እዚ ኣነ ብዙሕ ክዛረብ ስለ ዘይደሊ፣ ሕዚ ከዓ እስኪ ናብቲ ናይ መጨረሻ ቪድዮና ክወስደኩም። ብጣዕሚ ኢንስፓየር ዝገብር ቪድዮ እዩ። እቲ ቪድዮ ረኣይዎ እሞ፣ ናትኩም ተስፋ ክልምልም እዩ። እስኪ ረኣይዎ ድሓን። ኣሕዋት፣ ካብዚ ቪድዮ እዚ ዝተገንዘብናዮ እንተሃልዩ፣ ተስፋ ዘይምቑራጽ፣ ኒሕ፣ ሓቦ፣ ኣለኹ ምባል፣ ዘለኣለምካ ኸኣ ኣብ ታሕጓስ ምንባር፣ ዝጎደለካ ጎዲልካ እናሃለወ፣ ጎዲልኒ ኣሎ ኢልካ ዘይምስትምሳል። በቃ ሰብሲ ብተስፋ ብሓቦ ክነብር ከም ዝኽእል፣ እቲ ዓቕሚ ዘይብሉ እውን እንድሕር ደኣ ተስፋ ሓቦ እንድሕር ኣለዎ ኮይኑ፣ ምትሕግጋዝ ምትሕልላይ እንድሕር ኣሎ ኮይኑ፣ ዝጎድሎ ነገር ከም ዘየለ ከም ዘርኢ፣ እና ማንም ሰብ ከኣ ኣካል ጎደሎ ክኸውን ከም ዘይኽእል፣ ናይ ኣእምሮ ስንክልና ተዘይሃልይዎ፣ ናይ ኣእምሮ ሽግር፣ ጭንቀት፣ ሕማም፣ ካሊእ ነገር ተዘይሃልይዎ፣ ማንም ሰብ ኣብ ዝደለዮ ዓይነት ነገር ክሳተፍ ከም ዝኽእል፣ በቃ ዝኾነ ብቻ፣ ሓደ ሰብሲ ኣነስ እንታይ እዩ ጎዲልኒ ኢሉ ይሓስብ እሞ ጎደሎ ከም ዘይብሉ ተረዲኡ ፍጹም በቃ፣ ንባዕሉ ሲ እኹል ከም ዝኾነ ተረዲኡ ማንም ሰብ ተስፋ ንከይቆርጽ ዝብል እየ እዚ ቪድዮ ምፅኤልኩም ማለት እዩ። እሞ ሎማዓንቲ ዝነበረኒ ምድላው በዚ ዛዚመ ኣለኹ። እዚ ምድላው ተተመችኩም ከዓ ላይክ እና ሳብስክራይብ እናገበርኩም ኣበረታትዑ ንክብለኩም ይደሊ። ሰላም።